እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ድምጺ ሰልፊ ናህዳ ኤርትራ ብሓልዮት ክፍሊ ዜና ሰልፊ ናህዳ ኤርትራ እናተዳለወ ሰሙናዊ ማለት ወትሪ ሓሙስ ኣብ መርበብ ሓበሬታ erinahda.com ዝቐርብ መደብ እዩ። ዝኸበርኩም ሰማዕቲ ድምጺ ሰልፊ ናህዳ ኤርትራ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። ብቐዳምነት ፍጻሜታት ዜና ሰልፍን ሓበሬታን ካብ ሰልፊ ናህዳ ብምቕዳም፣ ስዒቡ ብምኽንያት ባሕቲ ጥሪ ብሰልፊ ናህዳ ኤርትራ ዝተዋህበ መግለጺ ነቕርበልኩም። ካብኡ ቀጺልና ኣዋጅ ሰልፊ ናህዳ ኤርትራ ብምኽንያት ሳልሳይ ጉባኤ ሰልፊ ናህዳ ኤርትራ ምስ ኣዳለና፣ ኣብ መወዳእታ ኣብ ጉዕዞ ቃልሲ ንዝብል ሓተታ ክነቕርበልኩም ኢና። ኣብ መንጎ መንጎ ንዓኹም ዘዛንዩ ሙዚቃታት ኣካቲትና ምህላውና ብምግላጽ ምክትታልኩም ደጊምና ንዕድም። ዝኸበርኩም ሰማዕቲ ፈነወ ሬድዮ ድምጺ ሰልፊ ናህዳ ኤርትራ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። ናይ ሎሚ ዕለት 15 ጥሪ 2017 ዓመተ ምህረት ፍጻሜታት ዜና ንምክትታሉ ንዕድም። ብቐዳምነት ግን መልእኽቲ ክፍሊ ዜና ከነቐድም። መልእኽቲ ቦርድ ክፍሊ ዜና ሰልፊ ናህዳ ኤርትራ። ቤት ጽሕፈት ዜና ሰልፊ ናህዳ ኤርትራ ንኣብ መላእ ዓለም እትርከቡ ኤርትራውያን ኣሓትን ኣሕዋትን፣ ከምኡውን ንኹሎም ደለይቲ ለውጥን ደገፍቲ ፍትሓዊ ዲሞክራስያዊ ቃልስን ዘመሓላልፎ መልእኽቲ፣ ገባቲ ስርዓት ህግደፍ ካብ ሃገርና ብምውጋድ ዲሞክራስያዊ ለውጢ ብምስፋን ብዝብል ዕላማ ኣብ ዝገብሮ ሜድያዊ ንጥፈታት ተሳትፎን ኣበርክቶን ናይ ኩሉ ዜጋ ወሳኒ ግደ ከም ዘለዎ ብምእማን፣ ቤት ጽሕፈት ዜና ሰልፊ ናህዳ ኤርትራ፣ ድምጺ ሰልፊ ናህዳ ኤርትራ ብዝብል ኣብ ሰሙን ክልተ ግዜ ናይ ሬድዮ ፕሮግራም ብምድላው፣ ወጽዓታት ህዝቡን እኩይ ሕልምታት ገባትን ፖለቲካዊ እምነቱን ታሪኻዊ መንቀሊ ቃልሱን ጎስጓስን ሓበሬታ ንጥፈታት ሰልፊ ናህዳ ኤርትራ ኣብ ሕጽር ዝበለ ትሕዝቶ ሒዛ ብተኸታታሊ ኣብ ዌብሳይት ውድብ፣ ኣብ ዋትሳፕን ኣብ ካልኦት እትዝርጋሕ ናይ ድምጺ ሬድዮ ኣዳልዩ ክዝርግሕ ከም ዝጸንሐ ዝፍለጥ ኮይኑ፣ እንሆ ድማ ሕጂ ብምኽንያት ዕዉት ሳልሳይ ጉባኤ ብሓድሽ መልክዕ ነቲ ንመሰሉ ዝቃለስ ዘሎ ውጹዕ ህዝቢ ኤርትራ፣ ብፍላይ ድማ ነቲ ኣብ መሳርዕ ሰልፊ ተሰሪዑ ዘሎ ሓቦኡ ከዛይድን ነቲ ተጸጊዑ ዘማዕዱ ድማ ተበራብር፣ ንመሰልካ ደጊም ኣኺሉ እዩ ዕምሪ ዓማጺኻ ፍርሒ ይኣክል፣ ነዛ ተሪፋቶ ዘላ እስትንፋስ ዓጺና ብሰላም ክንነብር ኣብ ሃገርና ብምባል ኣዳልዩ ንኹሎም ከም እትበጽሕ ይገብር ኣሎ። ኣብዚ ናይ ኣቀራርባ ሜላን መልክዕን ኣብ ዝምልከት ዝህልወኩም ሞያዊ ርእይቶን ቴክኒካዊ ደገፍን ኣብ ምብርካት ክትሳተፉ ንዕድም። ኣገዳሲ ሓበሬታ ዘበለ ናብ ህዝብና ብእዋኑ ክበጽሕ ኣብ ምግባር ኩላትና ብሓባር ብምዃን ክንሰርሕን ክንደጋገፍን ጻውዒትና ነቕርብ። ነዚ ድማ ዝህልወኩም ርእይቶ፣ ጽሑፋትኩም፣ ሓገዝኩምን ዝሕብር መልእኽቲ ብኣብ ኩሉ ዓለም ዝርከብ ጨናፍር ሰልፊ ናህዳ ኤርትራ ወይ ድማ bmpnews@gmail ክትሰዱልና ንላቦ። ቦርድ ክፍሊ ዜና ሰልፊ ናህዳ ኤርትራ። ዜናታት ሰልፊ። መሪሕነት ፈጻሚ ኣካል ሰልፊ ናህዳ ኤርትራ ኣኼባ ኣካይዱ። መሪሕነት ፈጻሚ ኣካል ሰልፊ ናህዳ ኤርትራ ብዕለት 26 ታሕሳስ 2016 ዓመተ ምህረት ኣኼባ ኣካይዱ። ኣብቲ ዝተኻየደ ርክብ ኣባላት ፈጻሚ ቤት ጽሕፈት ኣጠቓላሊ ኣብ ህሉው ኩነታት ሃገርና፣ ኣብ ውሽጢ ሃገር ዘሎ ህዝብና ዕለታዊ ዘሕልፎ ዘሎ ከበድቲ ተጽዕኖታት ምልክን ቁጠባውን ማሕበራውን ጸቕጥታት ካብ ዕለት ናብ ዕለት እናመረረ ይኸይድ ምህላዉ፣ ኣስካሕካሕን ጅምላዊ ህልቂት ፈተነ ተረኽቦታትን ዋሕዚ ምስዳድ መንእሰያትን ቀጻሊ ተጻብኦ መሰናኽላት ስርዓት ህግደፍ፣ ከምኡውን ንተስፋ ኣልቦነትን ጭካኔ ኣዕናዊ ፖለቲካዊ መስርሕ፣ ተወላዋልን ኣደናጋርን መርገጽታትን ጸረ ሰላምን ምሕብሓብ ምውፋርን ፈጠርቲ ራዕድን ዲፕሎማስያዊ ተነጽሎን ጥፍሽናን ግህሰት ሰብኣዊ ዲሞክራስያዊ መሰላትን ካልኦት ዛዕባታት ህሉው ኩነታት ስርዓት ህግደፍ ኣመልኪቱ ሰፊሕ ገምጋም ኣካይዱ። ዕምሪ ገባቲ ስርዓት ህግደፍ ብምሕጻር፣ ድሕነትን ቀጻልነትን ህዝብን ሃገርን ንምውሓስ፣ ፍትሒ ንምርግጋጽን ልዕልና ሕጊ ንምንጋስን ዲሞክራስያዊ ለውጢ ንምቅልጣፍ ውድቡን ሃገራዊ ዕማማት ብምስኣል ንህጹጽ ትግባሪኦም ዘትዩ። ኣካላት ፈጻሚ ቤት ጽሕፈት ኣብ ገምጋማቶም ንህሉው ንጥፈታት ሰልፊ፣ ዞባውን ጨንፈራውን ህሉው ኩነታት ኤርትራዊ ዲሞክራስያዊ ኪዳን፣ ኤርትራዊ ሃገራዊ ባይቶን ንዲሞክራስያዊ ለውጥን ብዕምቆት ከም ዝዳህሰሱ ዝመጻና ሓበሬታ ወሲኹ ኣረዲኡ። ብፈጻሚ ቤት ጽሕፈት ሰልፊ ናህዳ ኤርትራ ዝተዋህበ መግለጺ ሓዘን። ብምኽንያት ትማሊ 13 ጥሪ 2017 ብመስዋእቲ ዝተፈለየና ገዲም ሓርበኛ ተቓላሳይ ዶክተር ሃብተ ተስፋማርያም፣ ኣብዚ እዋንዚ ኣቦ ወንበር ግንባር ሃገራዊ ድሕነት ኤርትራ ነበር፣ ንሃገሩ ዘገልገለ ጅግና ሃገራዊ፣ ብመስዋእቱ ዝተሰማዓና ከቢድ ሓዘን ክንገልጽ እንከለና፣ እቲ ካብ እዋን ንእስነቱ ኣብ ልቡ ዝፈኸመን ዝጓሃረን ሃገራዊ ፍቕሪ ደሪኽዎ፣ ንልዕሊ ፍርቂ መዋእል ኣብ ባይታ ቃልሲ ንምድላይ ናጽነት ሃገርን ክንዮኡን ኣብ ምድላይ ፍትሕን ዲሞክራሲን ምስ ኩሎም ሃገራውያን ብጾቱ ብስኒትን ተመክሮ ቃልሱ እንዳሕለፈ መዋእል ዕድሚኡ ወላ ሓንቲ ካልኢት እውን ካብ ቃልሲ ከይተፈለየ ንሃገሩ ብጅግንነት፣ ቅንዕናን ተወፋይነትን ንጹር መርገጺ ሃገራውነትን ተሰኪሙ ክሳብታ ዕለተ መስዋእቱ ዝመጠዎ ሓርበኛዊ ታሪኹ እንዳዘከርና ብስም ኩሎም ብጾትና ንፋነዎ። በዚ መሪር ናይ ሓዘን ኣጋጣሚ ድማ ንኹሎም ስድራ ቤቱ፣ ንመሳርሕቱ፣ መሪሕነትን ኣባላትን ግንባር ሃገራዊ ድሕነት ኤርትራ፣ ንኹልና ኤርትራውያን ደለይቲ ፍትሕን ዲሞክራስን ጽንዓት ይሃበና እንዳበልና፣ ንስዉእ ዶክተር ሃብተ ተስፋማርያም ድማ መንግስተ ሰማያት የዋርሶ ንብል። ፈጻሚ ቤት ጽሕፈት ሰልፊ ናህዳ ኤርትራ፣ 14 ጥሪ 2017። ኣኼባ ማእከላይ መሪሕነት ሰልፊ ናህዳ ኤርትራ ብዓወት ተዛዚሙ። ብዕለት 9 ጥሪ 2017 መቐጸልታ ናይቲ ድሕሪ ሳልሳይ ጉባኤ ክካየድ ዝቐነየ ኣኼባታት ማእከላይ መሪሕነት ሰልፊ ናህዳ ኤርትራ ተኻይዱ። ኣብዚ ብሓው ዓብደልዓዚዝ ኣንዋር ኣባል ሰክሪታርያ ሰልፊ ናህዳ ኤርትራ ዝተመርሐ ኣኼባ፣ ኣብ ጉዳያት ውሽጣዊ ሕጊ፣ መደብ ዕዮን ንዕኡ ዘካይድ በጀትን መጻኢ መደባት ዘተኮረ ዝተኻየደ ኣኼባ ምንባሩ፣ ነዚ ጉዳያት ድማ ዓሚቕ ዘተ ድሕሪ ምግባር ብዲሞክራስያዊ ኣገባብ ኣጽዲቕዎ። ብተወሳኺ ድማ ነቶም ሓንኮልቲ ቃልሲ ብመሰረት ኣብ ሳልሳይ ጉባኤ ዝተዋህበ ዘይተጠቐምሉ ዕድል ተወዲኡ ንውሳኔ ጉባኤ ንምስፍጻም ማእከላይ መሪሕነት ሰልፊ ኣብ ዝጸሓፎ መዘክር ንነፍሲ ወከፎም እቶም ኣፈንገጽቲ ሕጊ ብዝርዝር ዝቐረበን ኣብ ቀጻሊ እውን ዝቐርብ ሰልፊ ዝጠልቦም ሰነዳት ንብረትን ውድብ ሰልፊ ብኹሉ ዓይነት ቃልሲ ተጠቒሙ ክመልሶ ምዃኑ ምስ ከቢድ መጠንቀቕታ ብምሕባር ሰልፊ ግቡኡ መሊሱ እውን ኣብ ናይ ታሪኻዊ ተሓታትነት ከም ዘየምልጡ ብምስማር ኣቶ ኑር መሓመድ እድሪስ፣ ኣቶ ኣንዋር እብራሂም፣ ኣቶ ዓብዱልረሺድ መሓመድ፣ ኣቶ መሓመድ ስዒድ ጣህር፣ ኣቶ ሙሳ በሺርን ካብዚ ዕለት እዚ ካብ ኣባልነት ሰልፊ ከም ዝተወገዱ ንዝብል ነቲ ውሳኔ ሳልሳይ ጉባኤ ሰልፊ ማእከላይ መሪሕነት ሰልፊ ኣጽዲቕዎ። ኣብቲ ንመጻኢ መደባት ሰልፊ ኣመልኪቱ ዘካየዶ ዘተ ድማ እቲ መደብ ዕዮ በቲ ዘርዚርዎ ዘሎ መደባት መሰረት ነቲ ናይ ሓጺር ግዜን ናይ ነዊሕ ግዜን መደባቱ ዘርዚሩ ናብ ነፍሲ ወከፍ ጨናፍር ክበጽሕን ኣብ ዝሓጸረ እዋን ተጻፊፉ ክትግበርን ኣስሚሩሉ። ኣብ ተመሳሳሊ ዕለት ድማ ሓላፊ ክፍሊ ውደባን ህዝባዊ ጉዳያትን ሰልፊ ሓው ኢንጂነር እድሪስ ኑሩ መቐጸልታ ናይ ኩሉ ግዜ ወርሓዊ ዝካየድ ኣኼባታት ጨናፍር ናይ ታሕሳስ 2017 ጸብጻብ ወርሓዊ ኣኼባ መራሕቲ ጨናፍር ሰልፊ ኣካይዱ። ኣብቲ ርክብ ንህሉው ኩነታት ኤርትራ፣ ደንበ ተቓውሞን ውሽጣዊ ኩነታት ሰልፍን መብርሂ ድሕሪ ምሃቡ፣ እቲ ህሉው ኩነታት ብዕምቆት ብምዝታይን ካብ ተሳተፍቲ ንዝቐረበሉ ሕቶታት መብርሂ ሂቡ። እቲ ኣጋጣሚ ኩለን ጨናፍር ሰልፊ ብወከልተን ተሳቲፈን ምንባረን ተፈሊጡ። ብምኽንያት ዝኽሪ መበል 11 ዓመት ምምስራት ሰልፊ ናህዳ ኤርትራ ናይ ዮሃና መግለጺታት ተዋሂቡ። ኣብ ሕዋር ኣዕዳእ ሒዝበ ናህዳ ኤርትራ ዝብል ዋትሳፕ ሩም ካብ ባሕቲ ጥሪ ኣትሒዙ ንኣስታት ሽዱሽተ መዓልታት ዝቐጸለ ናይ እንኳዕ ኣብጽሓና ካብ ኣባላትን መሪሕነትን ሰልፊ ናይ ቃልን ጽሑፍን ዮሃና ብምኽንያት ምምስራት መበል 11 ዓመት ሰልፊ ክወሃብ ቀንዩ። ኣብቲ ኣጋጣሚ ኣቦ ወንበር ሰልፊ ናህዳ ኤርትራ ሓው ዓብድራሕማን ጣሃ ኣብ ዝለኣኾ ናይ ዮሃና መግለጺ፣ ሰልፊ ናህዳ ኤርትራ ክብገስ እንከሎ ብገለ ሓቦ ዝሓዞም መንእሰያት ኣቦታትን ገዳይም ተጋደልትን ደቂ ኣንስትዮን ምንባሩ፣ ንሶም ድማ ብዘይካ ተስፋ ምንም ከይሓዙ ከም ዝነቐሉን ኣብ ንቕሎኦም ንዘጋጠሞም ኩሉ ዓይነት ብድሆታት ሰጊሮም ኣብዚ ዘለናዮ ደረጃ ክንበጽሕ ምግባሮም ፍናን ይሰማዓዮም ድሕሪ ምባል፣ ነቲ ብዘይሕለል ቃልሲ ነዚ ሰልፊ ከም መንቀሊ መስራቲ ዝኾነ ሓው ኣወልኬር መሓመድ ኢማም ናይ ክብሪ ምስጋና ሂብዎ። ንቀዳማይ ጉዕዞ ተስፋ ህዝቢ ዝኾነ ሰልፊ ብወለንታ ዝመርሐ ተቓላሳይ ሼኽ ኣቡ ድሪስ ንዝሓለፉ 10 ዓመታት ምምርሑ ድሕሪ ምምስጋን፣ ብተወሳኺ ድማ ነቶም ኣብ ጉዕዞ እዚ ቃልሲ ዓመታት ዝተሰውኡ ኣባላትን መሪሕነትን ንኹሎም በስማቶም እኳ እንተዘይጸዋዕኩ፣ ነቦና መሓመድ ጀሃር ሓጎስ ኣሰደድ ጀበርቲ፣ ንገዲም በዓል ሙሉእ ሓቦን ሓቦ ዘስነቐን ተቓላሳይ ዓሊ ኑር ሑሴን፣ ንኹሎም ስዋኣት ረቢ ይርሓመሎም ድሕሪ ምባል፣ ነቶም ካብ ምምስራት ኣትሒዞም ምስዚ ሰልፊ ዝወድቁን ዝትስኡን ዘለዉ ሓደስትን ገዳይምን ኣባላት ዓወት ኣብ ቀረባ ምዃኑን ተረዲኦም፣ እዚ ዝኽሪ ምምስራት ሰልፊ ብዝዓበየን ዝዓዘዘን ደረጃ ኣብ ሃገርና ኤርትራ ክንዝክሮ ምዃንና ኣረጋጊጹ። ብተወሳኺ፣ ሰክሪታርያ ማእከላይ መሪሕነት፣ ፈጻሚ ኣብያተ ጽሕፈትን ሓለፍቲ ጨናፍር፣ ብፍላይ ድማ ንደቂ ኣንስትዮ ዝወከለት ኣብ ፈጻሚ ቤት ጽሕፈት ሓፍትና ስቶም ሳልሕን ሓፍትና ፋጥማ ዓብድረሺድን ምስ ኩሎም ኣባላት ብተስፋን ዓቢ ሃንቀውታን ዝግስግስ ዘሎ ሰልፊ ናይ ምምስራቱ መዓልቲ ብዓቢ ፍናንን ሞራልን ናይ ዮሃና መግለጺ ሰዲደን። ኣብቲ ኣጋጣሚ ነቲ መዓልቲ ዘድመቑ ብዙሓት ግጥምታት ተላኢኾም እኳ እንተነበሩ፣ ብፍላይ ናይ ሓው ስዒድ ዓብድርሒም ግጥምታት ነቲ ኣጋጣሚ ኣሸብሪቕዎ ምቕናዩ ተፈሊጡ። ሰልፊ ናህዳ ኤርትራ ጨንፈር ኣውስትራልያ ዕዉት ኣኼባ ኣካይዱ። ምርግጋጽ መሰል ድሕነት ህዝብን ሃገርን ቅድሚ ኩሉ ኣብ ትሕቲ ዝብል ቴማ ካብ 14 ክሳብ 20 ነሓሰ 2016 ዓመተ ምህረት ኣብ ኣዲስ ኣበባ ዝተጋብአ ሳልሳይ ጉባኤ ሰልፊ ናህዳ ኤርትራ ዝምልከት መብርሂታት ናይ ጉባኤ ኣብ ከተማ ኣውስትራልያ ብዕለት 1 ሕዳር 2016 መብርሂ ተዋሂቡ። ኣብቲ ኣጋጣሚ ኣባል ማእከላይ መሪሕነት ሰልፊን ኣቦ ወንበር ጨንፈር ኣውስትራልያን ሓው ሑሴን ዓብዱልዋስዕ ንፖለቲካዊ ገምጋም ሳልሳይ ጉባኤ ኣመልኪቱ ካብ ዘስምዖ ቃል፣ ገባቲ ስርዓት ህግደፍ ብሰንኪ ኣብ ኩሉ ቀጸላታት ሃገር ኣተኣታትይዎ ዘሎ ሰብኣውን ማተርያላውን ዕንወታት ብርሰትን ሃገር ናብ ሓደጋን ምብትታንን ይመርሓ ምህላዉ ኣመልኪቱ፣ ብጽማቕ ሳልሳይ ጉባኤ ሰልፊ ናህዳ ኤርትራ መሰረታዊ ሓቅታት ኣብ ማሕበራዊ፣ ቁጠባዊ፣ ፖለቲካውን ዲፕሎማስያውን ብምብራህ፣ እዚ ቅልውላው እዚ ድማ ብፍላይ ኣብ መንእሰያትን ደቂ ኣንስትዮን ካልኦት ድኹማት ኣካላት ሕብረተሰብ ኤርትራ ዘምጽኦ ሳዕቤናት ብዝርዝር ድሕሪ ምቕማጥ፣ ገምጋም ሳልሳይ ጉባኤ ሰልፊ ኣብ ልዕሊ ገባቲ ስርዓት ህግደፍ ደመኛ ጸላኢ ህዝቢ ኤርትራ ምዃኑን ንሃገርና ካብኡ ዝኸፍአ ጸላኢ ከም ዘይብላን ብምግንዛብ፣ ብኹለ መዳይ ስሙር ዓቕሚ ህዝብና ብምውዳብን ንምውጋዱ ኣብ ዝግበር ቃልሲ ሰልፊ መሪሕ ታርኡ ክጻወት ምዃኑ ኣረዲኡ። ኣብቲ ኣጋጣሚ ዝተረኽበ ኣቦ ወንበር ኤርትራዊ ሃገራዊ ባይቶ ሓው ሓጂ ዓብደልኑር ኣብ ዝሃቦ ቃል፣ ደንበ ተቓውሞን ሃገራዊ ባይቶን ኣመልኪቱ ኣደራዕ ናይ ውጽኢት ናይ ግርጭታት ብምዃን ነቲ ስቓይ ተሓንጊጡ ዝበርስ ዘሎ ህዝብን ነቲ ንዕኡ ዘዕርግ ዘሎ ናይ ሓባር ጸላኢ ክሳብ ምርስዑ ኣብጺሕዎ ከም ዘሎን ሃገራዊ ባይቶ ከም ዝሰፍሐ መቃለሲ መድረኽ መጠን ሰልፍኹም ንጡፍ ተሳታፍነቱ ከጎልብትን ብሓደ ወገን ኣጋጢምዎ ካብ ዘሎ ደውታ ንኽወጽእ ግቡእ ገምጋም ብምክያድ ዘየዳግም ትምህርቲ ክርከበሉን ኣብ ምግባር ካብኡ ዝጥለብ ኣበርክቶ ክገብር ጸዊዑ። ኣብ መወዳእታ ካብ ተሳተፍቲ ኣኼባ ንዝመጸ ርእይቶን ሕቶን መልስን መብርህን ብምሃብ ንዝተቐበልዎ ለበዋ ከም ዘብጽሑ ብምርግጋጽ ኣኼባ ዛዚሞም። ሓላፊ ወጻኢ ዝምድናታት ሰልፊ ናህዳ ኤርትራ ምስ ዝተፈላለዩ ውድባትን ዲፕሎማሰኛታትን ኣብ ኢትዮጵያ ተራኺቡ። ሓላፊ ወጻኢ ዝምድናታት ሰልፊ ናህዳ ኤርትራ ዶክተር መሓመድ ብርሃን እድሪስ ካብ 20 ታሕሳስ 2016 ዓመተ ምህረት ጀሚሩ ንልዕሊ ሓደ ሰሙን ዝወሰደ ርክባት ምስ ዝተፈላለዩ ውድባት ኤርትራ ኣብ ዝገበሮ ርክብ ንህሉው ፖለቲካዊ ኩነታት ኤርትራ ብሰፊሕ ድሕሪ ምዝርዛር ብሰንኪ ኣብ ኤርትራ ጉዕዙይ ምሕደራ ህዝቢ ኩለመዳይ ናይ ጥሕሰት መሰላት ከይኣክል ስዒቡ ናብ ኢኮኖሚን ማሕበራውን ሽግራት ብምዝያድ ብፍላይ ንመንእሰያት ኤርትራውያን ተውሳኽ እዚ እውን ገደብ ዘይብሉ ግዱድ ዕስክርና ካልኦት መወሰኽታታት ንስደት ይውሕዝ ምህላዉ ድሕሪ ምግላጽ ኣብ ጉዳይ ኤርትራውያን ስደተኛታት እውን እንተኾነ ካብ መበገሲ ስደት ዝኾነት ኤርትራ ክሳብ ዝበጽሕዎ መደበራት ዘጋጥሞም ዘሎ ሞት፣ መሸጣ ኣካላትን ናይ ደቂ ኣንስትዮ ኤርትራውያን ዘጋጥመን ግዱድ መጥቃዕትን ብሰፊሕ ገሊጹ ኣሎ። ቀጺሉ እውን ንጥሕሰት ሰብኣዊ መሰላት ኣብ ኤርትራ ብፍላይ ነታ ሕጂ ኣብ ቀረባ እዋን ኣጻራይት ሰብኣዊ መሰል ኣብ ኤርትራ ዝጸንሐት ኮሚቴ መብርሂ ድሕሪ ምሃብ ምስተን ወከልቲ ውድባት ዓሚቕ ዘተ ገይሩ። ንኹነታት ደንበ ተቓውሞ ኣመልኪቱ እውን ብፍላይ ጉዳይ ሃገራዊ ባይቶ ካብ ዝኣትይዎ ዘሎ ደውታ ንኽወጽእ ሰልፊ ኩለመዳይ ጻዕርታት ይገብር ምህላውን ብወገኖም ነዚ ኩነታት ብንጹር ገምጊሞም ናይ ሓባር ፍታሕ ንኽመጽእ ክጽዕሩ ለበዋ ኣሕሊፉ። ኣብቲ ኣጋጣሚ ኣቦ ወንበር ሰልፊ ናህዳ ኤርትራ ሓው ዓብድራሕማን ጣሃ፣ ሓላፊ ክፍሊ ዜና ሰልፊ ናህዳ ኤርትራ ሓው ዩኑስ እድሪስ፣ ኣባል ማእከላይ ሽማግለ ሓው ኢማም ኣቡበከር ተሳቲፎም ነይሮም። ወኪል ሰልፊ ናህዳ ኤርትራ ኣብ ሓሙሻይ ጉባኤ ዲሞክራሲያዊ ምንቅስቃስ ሳሆ ንሰልፊ ወኪሉ ተሳቲፉ። ኣብቲ ብዕለት 4 ጥሪ 2017 ዓመተ ምህረት ዝተሰላሰለ ሓሙሻይ ጉባኤ ዲሞክራሲያዊ ምንቅስቃስ ሳሆ ኤርትራ ሓው ዑስማን ዓብደልሓሚድ ንሰልፊ ናህዳ ኤርትራ ወኪሉ ተሳቲፉ። እቲ ኣብ ከተማ ዓዲግራት ዝተሰላሰለ ጉባኤ ኩለን ውድባት ኤርትራ ዝተዓደማሉ ምንባረን ኣብቲ ኣጋጣሚ ብስም ውድብ ዝተጻሕፈ መልእኽቲ ኣንቢቡ። ኣብቲ ዝተላእኸ መልእኽቲ ከምቲ ዝኾነ ይኹን ውልቀ ሰብ፣ ጉጅለ፣ ውድብ ወዘተ ብምኽንያት ዝለዓልን ዝውደብን ዝቃለስን ናይ ውድብኩም ምንቅስቃስ ሓርነት ሳሆ ድማ መንቀሊ ህዝባዊ ቃልሱ እቲ ኣብ ልዕሊ ሓፋሽ ህዝቢ ኤርትራ ዝወረደ ገበናት በደላትን ታሪኻዊ ክሕደትን ምንፋግ ሃገራዊ መንነትን ክብርን ወዘተ እዩ ናብዚ ናይ ቃልሲ መኣዲ ጸንቢርዎ ዝርከብ። እዚ ካብ ወጽዓ መላእ ክፋላት ሕብረተሰብ ኤርትራ ተወሊዱ ንድምር ወጽዓ ንምኽታም ጸረ ወጽዓ ዝቖመ ፖለቲካዊ ሓይሊ ሓሙሻይ ጉባኤኡ ኣብ ዘካየደሉ እዋን ፖለቲካዊ ኩነታት ሃገርና ኤርትራ ካብ ዝኸፍአ ናብ ዝበኣሰ ኣዝዩ ናብ ዝተሓላለኸ ዝኸደሉ እዋን ምዃኑን እቲ ጉባኤ ብዝዓበየ ውጽኢት ክወጽእ ዘለና ትጽቢት ዝለዓለ እዩ ኢሉ። ንመንእሰያት ሰልፊ ናብ ሓደ ጽላል ንምጥርናፍ ዕዉት ስርሓት ይካየድ ኣሎ። ሓላፊ ቤት ጽሕፈት መንእሰያትን ተምሃሮን ሰልፊ ናህዳ ኤርትራ ሓው ሑሴን ዓብዱላሱዕ ኣብ ዝተፈላለየ ኩርናዓት ዓለም ዝርከቡ መንእሰያት ናይ መንእሰያት ማሕበራትን ሰልፊ ናብ ሓደ መንእሰያት ጽላል ንምጥርናፍ ኣብ ሓጺር ግዜ ብውሱን ዓቕምን ዘይነዓቕ ጻዕርን ኣካይዱን ዘተባብዕ ውጽኢት እውን ኣመዝጊቡ። ኣብዚ መዳይ ቀዳማይ ደረጃ ዝሕዝን ዝዝረበሉን ዝኽእል ኣብ መንጎ ኣብ ሰሜን ኣሜሪካ፣ ኣብ ኤውሮፓን ማእከላይ ምብራቕን ዝርከባ ናይ መንእሰያት ጥርናፌታት ናብ ሓደ ንምምጻእ ናብ ካልኦት ከባቢታት ንዝካየዱ ጥርናፌታት መርኣያ ንክኾኑ ክግበር ዝጸንሐ ጻዕሪ እዩ። እዚ ብናይ ድልየትን ጻዕርን ናይቶም መንእሰያት ዝካየድ ዘሎ መስርሕ ኮይኑ ሓደ ስጉምቲ ንቕድሚት ካብ ዝተጓዓዝናሉ ጉዳያት ሓደ እዩ ክበሃል ይከኣል። እዞም መንእሰያት ኣብ 6 ወርሒ ብውሕዱ ሰለስተ ግዜ ናይ ሓባር ስሉሳዊ ኣኼባ ሰሜን ኣሜሪካን ካናዳን ኤውሮፓን ማእከላይ ምብራቕን ንምክያድ መደባት ሒዙ ምህላዉ ሓላፊ ቤት ጽሕፈት መንእሰያትን ተምሃሮን ሰልፊ ናህዳ ኤርትራ ሓቢሩ። ሰልፊ ናህዳ ኤርትራ ጨንፈር ዓባይ ብሪጣንያ ኣብ ሎንዶን ዕዉት ኣኼባ ኣካይዱ። ምርግጋጽ መሰል ድሕነት ህዝብን ሃገርን ቅድሚ ኩሉ ኣብ ትሕቲ ዝብል ቴማ ካብ 14 ክሳብ 20 ታሕሳስ 2016 ኣብ ከተማ ኣዲስ ኣበባ ዝተጋበአ ሳልሳይ ጉባኤ ሰልፊ ናህዳ ኤርትራ ዝምልከት መብርሂታት ናይ ጉባኤ ኣብ ከተማ ለንደን ብዕለት 17 መስከረም 2016 መብርሂ ተዋሂቡ። ኣብቲ ኣጋጣሚ ኣባል ማእከላይ መሪሕነት ሰልፍን ኣቦ ወንበር ጨንፈር ዓባይ ብሪጣንያን ሓው ጀማል ፍትዊ ንፖለቲካዊ ገምጋም ሳልሳይ ጉባኤ ኣመልኪቱ ካብ ዘስምዖ ቃል፣ ገባት ስርዓት ህግደፍ ብሰንኪ ኣብ ኩሉ ቀጸላታት ሃገራት ተኣታትይዎ ዘሎ ሰብኣውን ማተርያላውን ዕንወታትን ብርሰታትን ሃገር ናብ ሓደጋን ምብትታንን ይመርሓ ምህላዉ ኣመልኪቱ፣ ብጽሟቕ ሳልሳይ ጉባኤ ሰልፊ ናህዳ ኤርትራ መሰረታዊ ሓቅታት ኣብ ማሕበራዊ፣ ቁጠባዊ፣ ፖለቲካዊ፣ ዲፕሎማስያዊ ብምብርሁ፣ እዚ ቅልውላው እዚ ድማ ብፍላይ ኣብ መንእሰያትን ደቂ ኣንስትዮን ካልኦት ድኹማት ኣካላት ሕብረተሰብ ኤርትራ ዘምጽኦ ሳዕቤናት ብዝርዝር ድሕሪ ምቕማጥ፣ ገምጋም ሳልሳይ ጉባኤ ሰልፊ ናህዳ ኤርትራ ኣብ ልዕሊ ገባቲ ስርዓት ህግደፍ ደመኛ ጸላኢ ህዝቢ ኤርትራ ምዃኑን ንሃገርና ካብኡ ዝኸፍአ ጸላኢ ከም ዘይብላን ብምግንዛብ፣ ብኩለ መዳያዊ ስሙር ዓቕሚ ህዝብና ብምውዳብን ንምውጋዱ ኣብ ዝግበር ቃልሲ ሰልፊ መሪሕ ተርኡ ክጻወት ምዃኑ ኣረጋጊጹ። ቀጺሉ እውን ንደንበ ተቃውሞን ሃገራዊ ባይቶን ኣመልኪቱ፣ ኣደራዕ ናይ ውጽኢት ናይቲ ግርጭታት ብምዃነን ነቲ ስቓይ ተሓንጊጡ ዝበርስ ዘሎ ህዝብን ነቲ ንዕኡ ዘዕርግ ዘሎ ናይ ሓባር ጸላእን ክሳብ ምርስዑ ኣብጺሕዎ ከም ዘሎን፣ እዚ ድማ ናይዞም ናይ ሓላፍነት ኮረቻ ዝሻመዉን ዝሓልሙን ዘለዉ ኣብ ምስሳይን ምዕዛብን ግዜና ዝበልዕ ዘሎ ኣካይዳ ቃልሲ ዳግማይ ርእይቶ ናይ ምግባር ሓንትን ናይ መወዳእታን መፍትሒ ሃገራዊ ባይቶ ከም ዝሰፍሐ መቃለሲ መድረኽ መጠን ውድብና ንጡፍ ተሳታፍነቱ ከጎልብት ብሓደ ወገን ኣጋጢምዎ ካብ ዘሎ ደውታ ንክወጽእ ግቡእ ገምጋም ብምክያድ ዘየዳግም ትምህርቲ ንክንረኽበሉ ኣብ ምግባር ካብኡ ዝጥለብ ኣበርክቶ ክገብር ምዃኑ ኣፍሊጡ። ቀጺሉ እውን ኣባል ማእከላይ መሪሕነት ተሓጋጋዚ ቤት ጽሕፈት ውደባዊ ጉዳያት ሰልፊ ሓው ዩሱፍ እብራሂም ንዲሞክራስያዊ ኣገባብ ኣፈታትሓ ውሽጣዊ ኩነታት ሰልፊ ኣመልኪቱ ኣብ ዝሃቦ መብርሂ፣ ሳልሳይ ጉባኤ ሰልፊ እቲ ኣብ ርእሲ ሰልፊ ዝተገብረ ጸለመ ራስያን ኣዕናዊ ስርሓትን ንድሕነት ሰልፊ ተባሂሉ ዝተወስደ ውሳኔ ማእከላይ መሪሕነት ብጉባኤተኛ ብምሉእ ድምጺ ቅድሚ ምጽዳቑ፣ ነቲ ጥሕሰት ዝቐረበሉ ጭብጥታት ናብ ተጋባእቲ ሓደ ብሓደ ምስ ተራእየ፣ ነቶም ዝጠሓሱ ሕጊ በብደረጃ ጥሕሰት ሕጎም ብምቕማጥ ዝስዕብ ውሳኔ ኣመሓላሊፉ። ንሱ ድማ ብመሰረት ሕጊ ህንጻ ሰልፊ ነዚ ጥሕሰት ሕጊ ኣቐዲሙ ብዕለት 27 የካቲት 2016 ብማእከላይ መሪሕነት ዝተዋህበ ውሳኔ ዝመጣጠን ምንባሩ ኣስሚሩሉ። እንተኾነ ነቲ ለበዋታት ኣብ ግምት ብምእታው ንረብሓ ሰልፊ ብምቕዳምን ነቶም ኣብ ውሽጢ ሰልፊ ነዚ ከቢድ ጥሕሰት ዝፈጸሙ ኣሕዋት ናብ ንቡር ኣባልነቶም ክምለሱ ብምውሳን፣ ቅድሚ እዚ ግን እቲ ሰልፊ ዝጠልቦም ንብረትን ጸብጻብን ከማልኡ፣ እዚ ድማ ካብ ዝተወሰነሉ ዕለት ን3 ወርሒ ዝጸንሕ ምዃኑ፣ ካብዚ ዝተወሰነ ግዜ እዚ ዘይማላእ ብመሰረት ውሳኔ ሳልሳይ ጉባኤ ሰልፊ ናህዳ ኤርትራ ካብ ሰልፊ ይውገዱ ብዝብል ውሳኔ ድሕሪ ምባል፣ እዚ ኣፈታትሓ ብምሉእ ውሕሉል ምንባሩ ኣረዲኡ። ኣብ መወዳእታ ካብ ተሳተፍቲ ኣኼባ ንዝመጸ ርእይቶታት፣ ሕቶታትን መልስን መብርህን ብምሃብ ንዝተቐበልዎ ለበዋ ከም ዘብጽሑ ብምርግጋጽ ኣኼባ ዛዚሞም። ዝኸበርኩም ሰማዕቲ፣ ዜናታት ሰልፊ ክትከታተሉ ጸኒሕኩም። ብምቕጻል ድማ ሓበሬታ ካብ ሰልፊ የስዕበልኩም። ኣገዳሲ ሓበሬታ ንሎጎን ኣርማን ሰልፊ ናህዳ ኤርትራ ይምልከት። ኣብ ኩሉ ዌብሳይታት ኮነ ኣብ ዋትሳፕን ካልኦት መራኸቢ ብዙሃን ብስም ኣራሚቲና በሃልቲ ኮነ ብስም ዝተፈላለዩ ካልኦት ውልቀ ሰባት ዘይእሩም ዘይሕጋውን ጽሑፋት ብተደጋጋሚ ክንከታተል ምጽናሕና ዝፍለጥ ኮይኑ፣ እዚ ብተደጋጋሚ ናይ ሰልፊ ናህዳ ኤርትራ ሎጎ ወይ ኣርማ ተወሪቑ ዋዕላ ጀበርቲ ዝብል ይኹን ተመሳሰልቲ ጽሑፋት ንሰልፊ ናህዳ ኤርትራ ዘይውክሉ ጽሑፋት ክዝርግሕ ዝጸንሐ ኣካል ካብ ተግባራቱ ክቑጠብ ንጽውዕ። ኩሉ ሓፋሽ ህዝብና ክፈልጦ ዘለዎ ድማ ከምዚ ዓይነት ብስም ሰልፊ ክወጽእ ዝጸንሐ ሓድነት ህዝብታትን ውድብን ዘይሕሉ ጽሑፋት ሰልፊ ናህዳ ኤርትራ ሓላፍነት ከም ዘይወስደሉ ነረጋግጽ። ስለ ዝኾነ ድማ ብመሰረት ውሳኔ ሳልሳይ ጉባኤ ሰልፊ ናህዳ ኤርትራ ኩሎም እዞም ነዚ ኣገባብ ክጥቀሙ ዝጸንሑ ሰልፊ ናህዳ ኤርትራ ብመሰረት መምርሒ ኣርማ ናይ ሰልፊ ብዘይካ ኣብ ሰልፋዊ መርገጽን ዕዮን ካልኦት ንሰልፊ ዝምልከቱ ጉዳያትን ክጥቀመሉ ደኣ እምበር ንውልቀ ሰባት ዕላማታት መንጸባረቒ ዘይምዃኑ ብጥብቂ ይሕብር። እቶም ብመሰረት ሓላፍነቶም ተራእዩ ኣርማ ሰልፊ ኣብ ኢዶም ዝጸንሐ ኣብ ዝሓጸረ እዋን ንዝምልከቶም ክመልስዎ ዳግማይ ካብ ተሓታትነት ከይኣትዉን ምሕጽንታናን እንዳቕረብና፣ ንኹሎም መራኸቢታት ብዙሃን ድማ ካብ ዕላዊ መሪሕነት ሰልፊ ንዝመጽእ ጥራይ ፖስት ክገብሩ ንምሕጸን። ብተወሳኺ ድማ ኣርማ ሰልፊ ኣብ ዘይንቡር ንሰልፊ ዘይውክል ናይ ውልቂ ርእይቶ ውልቀ ሰብ ክሳብ ጉጅለን ማሕበርን ካልኦትን ክጥቀመሉ ዝፈተነ ሰልፊ ተመጣጣኒ ስጉምቲ ክወስድ ምዃኑ ብጥብቂ የፍልጥ። ሰልፊ ናህዳ ኤርትራ፣ 1 ጥቅምቲ 2016። ሕጋዊ መግለጺ ሕጋዊ መሪሕነት ሰልፊ ናህዳ ኤርትራ ጨንፈር ሪያድን ጅዳን። ሓድነት ሰልፍን ኣባላቱን ዘዳኽም፣ ኣብ ግላዊ ረብሓ ዘድሃበ መርዛም ስነ ሓሳብ መሪሕነት ሰልፊ ንምብታን እከይ ኣጀንዳ ንምትግባር ዕድል ዝሰኣኑ ኣባላት ማእከላይ መሪሕነት ነበር፣ ቀይዲ በተኽ መደባቶም ናህዳዊ ጀበርታዊ ዋዕላ ብዝብል ስያመ ዘካየድዎ ኣኼባ ንሰልፊ ናህዳ ኤርትራን ኣባላቱን ማሕበር ጀበርትን ዘይውክል ብሰልፍን ካልኦት ዝተፈላለዩ ትካላትን ዝወጸ መግለጺታት ኣቐዲሙ ተሓቢሩ እዩ። ከም ለመንቲ ኣብ ኣፍ ደገ መሳጊድ ዝገበርዎ ናይ ጻውዒት ዕድመ ካብ ሪያድን ጅዳን ኣባላትን ዘይኣባላትን ኣዳናጊሮም ናበይ ይኸዱ ከም ዘለዉ ከይፈለጡን ኣብ ፍርቂ ኣኼባ ገዲፎሞም ንኸይከዱ ዘስግእዎም ስድራ ቤቶም ከይሓበሩ ኣማኢት ኪሎ ሜትራት ርሒቖም ኣብ መዲና ግዴታዊ ኣኼባ ከም ዘካፈሉ ዝፍለጥ ኮይኑ፣ ኣብ ጉዕዞ ቃልሲ ዝምስክሮን ታሪኽ ዝተመዝገቦን ናብ ረብሓ ዝተመርኮሰ ቃልሲ ንህዝብናን ንሰልፍናን ከም ዘየገልግል ዝሰሓቱ ሰብ ረብሓ ሕልና ኣልቦ ባእታታት ውሳኔ ማእከላይ መሪሕነት ስለ ዘስግኦም ምንጻጎም ከይኣክል ነቲ ውሳኔ ዘንጸጎም ምኽንያት ካብ ሓቂ ብዝረሓቐ መግለጺታት ብምብታን እከይ መደባቶም ንምዕዋት ቅድሚ ውሳኔ ብማእከላይ መሪሕነት ዝተወስዱ ፈተነታት ዳግማይ ብምንጻግ ዕንቅፋታትን ጸለማታትን ምዝራእ ብመደብ ኮነ ኢሎም ተተሓሒዞሞ ምህላዎም ብምርዳእ፣ ሰልፊ ብወከልቲ ናይ ኩለን ጨናፍር ኣብ መኣዲ ሳልሳይ ጉባኤ ጠርኒፉ ዘካየዶ ዓሚቕ ዘተ፣ ንሓልዮት ሰልፍን ሓድነቱን ዝወሰዶም ሕድገት ጸማም እዝኒ ሂቦም፣ ኣንፈቱ ዝሰሓተ ብስም ናህዳዊ ጀበርታዊ ዋዕላ ዝገበርዎ ምትእኽኻብ ብዝለዓለ ናይ ሕቶ ምልክት ብምሓዝ፣ ጉባኤ ንኽሳተፉ ዝተፈላለየ ናይ ጽሑፍ ዕድመ ሰዲዱ ከብቅዕ፣ ድሕሪ ጉባኤ እውን ጸብጻባቶም ድሕሪ ምቕራብ ዳግማይ ናይ ምምላስ ዕድል ብምሃብ ዝበየኖ ሰልፊ ንሓድነቱን ንጹር ኣረኣእያ እምነቱን ስለ ዘቐመጠ ጥራይ እዩ። እዚ ካብ ጸብጻብ ንምህዳም ዝተኣልመ ፈተነ ብናይ መደናገሪ ጽሑፋት ብስም ሰልፊ ብምዝርጋሕ ህዝቢ ከጋግዩ ህርዲግ ዝብሉ ዘለዉ መንቀሳቐስትን ኣብ ጽፍሒ መሪሕነት እንከለዉ ዘጥረይዎ ንብረት ውድብ ምዃኑ ብምዝኽኻር፣ ነቲ ብወገን ሰልፊ ናህዳ ኤርትራን መሪሕነቱን መሰረታቱን ዕጉስ ሕጋዊ መዕለቢ ገይሩሉ ዘሎ ኣብ ምምላስ ንብረቱ እውን ሕጂ እውን ዕቱብ ቃልሲ ክገብር ምዃኑ የዘኻኽር። ብተወሳኺ ኣባላት ሰልፊ ጨንፈር ሪያድን ጅዳን ኣብ ትሕቲ ጽላል ኣብ ሳልሳይ ጉባኤ ዝተመርጸ ሕጋዊ መሪሕነት ተሰሊፍና እነካይዶ ቃልሲ ዝዓግተና ፍጹም ሓይሊ ከምዘየለን፣ ብኣንጻሩ እኳ ደኣ እቲ ሓቂ ናብ ኩሉ ንምብጻሕ ካብ ዝነበረና ሓይሊ ንላዕሊ ኣበርቲዕና ክንቃለስ ንምትዕንቓፍ ሰልፊ ብውሽጢ ክሰርሑን ከስርሑን ዝጸንሑ በብሓደ ክንዝርዝር ምዃንና ክንሕብር ንፈቱ። ኣብ መደምደምታ፣ ኣብ መዲና ዝተኻየደ ጉጅላዊ ኣኼባ ንሰልፊ ናህዳ ኤርትራ ጨንፈር ሪያድን ጅዳን ዘይውክል ምዃኑ ንኹሉ ተቓላሳይ ደላይ ፍትሒ ንሕብር። ሰልፊ ናህዳ ኤርትራ ጨንፈር ሪያድን ጅዳን። ኣገዳሲ ሓበሬታ ንኹሎም ኣባላት ሰልፊ ናህዳ ኤርትራ። ብመሰረት እምነትናን ብሓላፍነት ዝወሰድናዮም ውሳኔታትን ኣብ ሳልሳይ ጉባኤ ኮነ ካልኦት ኣኼባታት ኣብ ህዝባዊ መርበባት መራኸቢ ብዝመጹና ናይ ድምጽን ጽሑፍን ዘይሓላፍነታዊ ቃላት እቲ ሕጋዊ ውሳኔታት ከም ዘይቅየር ብምርዳእ፣ እቶም ብውልቂ ኮነ ብሓባር ርእይቶ ዘለዎም ኣብ ርእሲኦም ዝተወሰደ ውሳኔታት ሰልፊ ዘይወሓጠሎም ኮነ ዘይበረሃሎም ሓሳቦም ክህቡ ማዕጾ ሰልፊ ናህዳ ኤርትራ ክፉት ምዃኑ እንዳገለጽና፣ ንዝደለይዎ ብመሰረት ውሳኔ ሕጊ ሰልፊ ኣብ ንቡር ቦትኦም ተመሊሶም ኣብ ውሽጢ ሰልፊ ጥራይ ቀሪቦም ክዛረቡ ደጊምና እንዳጸዋዕና፣ ብሓፈሻ ነዚ መድረኽ እዚ መቀራረብን መዛተይን መርበብ ዝኸፈቱልና ብስም ሰልፊ እንዳመስገና፣ ኩሉ መርበባት ሓበሬታ ንመዛተይን ጉዳይና መመያየጥን ደኣ እምበር ንዝተሰንዘሩ ዘለፋታትን ወቐሳታትን መመላለሲ ዘይምዃኑ ብምርዳእ፣ ኩሎም ኣባላት ሰልፊ ናህዳ ኤርትራ ካብዚ ከምዚ ዓይነት ነገራት ክቑጠቡ ብጥብቂ ነዘኻኽር። ሰልፊ ናህዳ ኤርትራ፣ 24 መስከረም 2016።